እዚ ሰላምታና ተቐበሉ ዝኸበርኩም ተኸታተልቲ መደባት ኤር ቲቪ፣ ከመይ ትውዕሉ? ናይ ፍኖ ሰዓትና ኣኺሉ ንሎሚ 13 መጋቢት ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ኣቐዲመ ንምክትታልኩም ዝዕድም ኣርሴማ ኣስመሮም እየ። ብቐንዲ ነጥብታቱ ክፍልም። ኤርትራን ፊንላንድን ኣብ ላዕለዋይ ትምህርቲ ንዘካየድኦ ምትሕግጋዝ ገምጊመን። ማሕበር መምህራን ኤርትራ ብእዋናዊ ጉዳያት ትምህርቲ ዘተኮረ ሰሚናር ወዲቡ። ኣብ ዓሰብ ውዳቤ ደቂ ኣንስትዮ ንምሕያል ዝሕግዝ ርክብ ተኻይዱ። ሶርያ ድሕነት ዜጋታታ ንምውሓስ ስጉምቲ ክትወስድ ሕጋዊ መሰላ ምዃኑ ሩስያ ሓቢራ። ዲፕሎማስያዊ ዝምድና ሩስያን ብሪጣንያን ብኣሉታ ከይጽሎ ተሰጊኡ። ኣብ ኔፓል ብሓደጋ ምሕምሻሽ ነፋሪት ልዕሊ 50 ሰባት ሞይቶም። ዝርዝር ዜና። ኤርትራን ፊንላንድን ኣብ ላዕለዋይ ትምህርቲ ኣብ ዘካየድኦ ዘለዋ ምትሕግጋዝ ዘተኮረ ሰሚናር ሎሚ ኣብ ኣስመራ ተኻይዱ። ጋዜጠኛ ሃብቶም ፍረዝግን ዘዳለዎ ጸብጻብ ሊድያ ተኽለማርያም ከተቕርቦ እያ። ኤርትራን ፊንላንድን ኣብ ላዕለዋይ ትምህርቲ ዘካይድኦ ዘለዋ፣ ብቐንዱ ድማ ኣብ ቴክኖሎጂ ሓበሬታን መራኸቢታትን ዘተኮረ ምትሕግጋዝን ገስጋሱን ዝግምግም ርክብ ትማሊ 12 መጋቢት ኣብ ሆቴል ኣስመራ ፓላስ ተኻይዱ። ሚኒስተር ትምህርቲ ኣቶ ሰመረ ርእሶም ኣብ ዘስምዖ ቃል፣ ነቲ ኣብ ወርሒ ሕዳር 2015 ዝተበገሰ ምትሕግጋዝ ብመንጽር ዝተጠርየ ተመክሮን ዝተኻዕበተ ፍልጠትን ምግምጋም፣ ነቲ ክብጻሕ ዝድለ ዘሎ ሸቶ ኣብ ምውቃዕ ሓጋዚ ምዃኑ ገሊጹ። ፈጻሚ ዳይሬክተር ሃገራዊ ኢንስቲትዩት ላዕለዋይ ትምህርትን ምርምርን ዶክተር ሃይለ ምሕጹን ብወገኑ፣ ምስ ፊንላንድ ዝግበር ዘሎ ምትሕግጋዝን ገስጋሱን መርኣያ ክልተኣዊ ምትእምማን ከም ዝኾነ ጠቒሱ፣ እዚ ኣብ መንጎ ኮሌጃት ሃገርናን ናይ ፊንላንድ ዩኒቨርሲታትን ዝተገብረ፣ ብቐንዱ ኣብ ቴክኖሎጂ ሓበሬታን መራኸቢታትን ዘተኮረ ምትሕግጋዝ፣ ኣብ ምምሕያሽ ዓይነት ዝወሃብ ትምህርቲ፣ ኣገልግሎት ኣብያተ ንባብ፣ ከምኡ'ውን ምሕያል መምህርናውን ምርምራውን ብቕዓት ዘተባብዕ ፍረ ከም ዝተረኽቦ ኣብሪሆም። ምስ ኤርትራ ዝግበር ልምዓታዊ ምትሕግጋዝ ውጽኢታዊ እዩ ዝበለ ኣባል ባይቶ ፊንላንድ ሚስተር ፔካ ሃቪስቶ ብግዲኡ፣ እቲ ዝተተግበረ መደብ ብቐንዱ ነቲ ኣብ ምምዕባል ዓቕምታት ዝኣምን ፖሊሲ ልምዓት ኤርትራ ዝድግፍ ምዃኑ ሓቢሮም። ካብ ሚኒስትሪ ጉዳያት ወጻኢ ፊንላንድ ኣምባሳደር ታርጃ ፈርናንደዝ ድማ፣ እቲ ዝተተግበረ ፕሮጀክትታት ውጽኢቱ ዝምስገን ምዃኑ ጠቒሳ፣ ብደረጃ ላዕለዎት ሓለፍቲ ይኹን ተማሃሮ ዝካየድ ናይ ምብጽጻሕ ንጥፈታት እውን ነቲ ዝዓቢ ዘሎ ዝምድና ዘነጽር ምዃኑ ኣረዲኣ። ኣብቲ ኣጋጣሚ፣ እቶም ዝተተግበሩ ፕሮጀክትታትን ገስጋሶምን ዝምልከት መግለጺታት ቀሪቦም። ኣብ ሃገራዊ ኢንስቲትዩት ላዕለዋይ ትምህርትን ምርምርን ዳይሬክተር ምምሕዳር ላዕለዋይ ትምህርትን ኣህጉራዊ ርክባትን ፕሮፌሰር ዘመንፈስ ጽገ፣ ነቲ ዝተተግበረ ፕሮጀክትታትን ዕላምኡን ብዝምልከት ንኤሪና ኣብ ዝሃቦ መብርሂ፣ ትምህርታዊ ቴክኖሎጂ ብምምዕባል፣ መስርሕ ምምሃርን ምስትምሃርን ብዝቐለለ ኣገባብ ዝሰላሰለሉ ባይታ ንምጥጣሕ ዝዓለመ ምዃኑ ገሊጹ። ትሕተ ቅርጺ ኣብ AIT ኣዋዲድካ ከመይ ገርካ ብዲጂታላዊ ዝኾነ ናይ ትምህርቲ ማቴሪያልስ ንተምሃሮን ንመምህራንን ከተቕርብ ትኽእል ኣብ ዝብል ኣተኲሩ ይሰርሕ ነይሩ። እቲ ሓደ ዲጂታል ላይብረሪ ከዓ እቲ ናህና ላይብረሪ በቲ ናይ ቀደም ኣሰራርሓ ይኸይድ ስለ ዝነበረ ዘመናዊ ንምግባር ዝተኻየደ ምንቅስቓስ እዩ። ስለዚ ንሱ ኣውቶሜት ንምግባር ብቐሊሉ ተምሃሮ ኣየናይ መፅሓፍ ብኸመይ ክረኽብዎ ከም ዝኽእሉ ምግባር፣ ልዕሊ ኩሉ ከዓ ዲጂታል ላይብረሪ መስሪትካ ብሚልዮናት ከም ዝበሃል ዝፀንሐ ኣኻኺብካ ናብ ሓደ ማዕኸን ኣቐሚጥካ ተምሃሮ ይኹን መምህራን ካብኡ እንዳተጠቐሙ ነቲ ዝህብዎ ትምህርቲ መሐየሊ ብቕዓቱ ደረጅኡ መሐለዊ ክኸውን ዝኽእል ኣገባብ ንምስራሕ እዩ ነይሩ። ኣብ ርእሲኡ ከመይ ገርካ ኣብ ትምህርቲ መጽናዕቲ ተካይድ ዝብል ካልኣይ ዓብዪ ፕሮግራም ነይሩ። ምክንያቱ ኩሉ ሻዕ ብቐጻልነት ሪሰርች እንዳካየድካ፣ ምርምር እንዳካየድካ፣ መጽናዕታት እንዳካየድካ፣ ድኽመታት ኣለሊኻ ነቲ ድኽመታት ከኣ መፍትሒ ሒዝካ ክትመጽእ ኣለካ። ስለዚ ንሱ ክግበር ተኾይኑ ከኣ ናይቶም መምህራን ናይ ምርምር ኣገባብ ክፈልጡ ኣለዎም። ምርምር ከመይ ጌርካ ተካይድ፣ ሽግር ከመይ ተለሊ፣ ከመይ ጌርካ ተጽንዓ፣ ደሓር ነቲ ውጽኢት ከ ከመይ ጌርካ ትገልጾ፣ ከመይ ጌርካ ትጥቀመሉ። ኣብዚ ከኣ ካልእ መዳይ ትምህርቲ ነይሩ ማለት እዩ። ሕጂ እዚ ብተግባር እዮም እቲ ዝተምሃርዎ፣ ብተግባር እንተላይ ከርእይዎ ነይሩ። መብዛሕትአን እቲ ሽቶአን ወቒዐን እየን፣ እቲ ዕላመአን ጨቢጠን እየን። ኣብ ብዘገርም ኣካይዳ ክኸይድ ጸኒሑ እዩ። ኣይ ቲንክ እቲ ዝነበረ ምትሕብባር ዝምስገን እዩ ነይሩ። ካብ 95 ሚእታዊት ንላዕሊ እቲ ክንረኽቦ ወይ ኣቺቭ ክንገብሮ ዝደለና ዕማማት ተሰሪሑን ጨቢጥና ኢና ክንብል ንኽእል። ኣብ 1959 ዝተመስረተን ልዕሊ 17,000 ኣባላት ዘለዎን ማሕበር መምህራን ኤርትራ ትማሊ ኣብ ዞባ ማእከል ኣብ እዋናዊ ጉዳያት ትምህርቲ ዘተኮረ ሰሚናር ወዲቡ። ጋዜጠኛ ሸዊት ገብረ ብርሃን ተወሳኺ ጸብጻብ ኣለዋ። ማሕበር መምህራን ኤርትራ ኣፍልጦ ኣባላቱ ኣብ እዋናዊ ጉዳያት ትምህርቲ ንምብራኽ፣ ተመክሮ ዝተፈላለያ ሃገራት ኣብ ጉዕዞ ትምህርቲ ንምቕሳም፣ ኣብ ስራሕ ብዛዕባ ዘጋጥሙ ብድሆታትን ኣገባባት ኣፈታትሖኦምን ሓበራዊ መረዳእታ ንምኹስኳስ፣ ከምኡውን ኣብ ኣተኣላልያ ተምሃሮ ዝጸንሐ ርድኢት ንምምዕባል ዝዓለመ ሰሚናር ወዲቡ። ኣብቲ ብ12 መጋቢት ንሓለፍቲ ጨናፍር ሚኒስትሪ ትምህርቲ ዞባ ማእከል ዝተዋህበ ሰሚናር፣ ዋና ዳይሬክተር ክፍሊ ሓፈሻዊ ትምህርቲ ኣቶ ሙሳ ሑሴን ናይብ ብዛዕባ ተመክሮ ሃገራት ኣብ ኣቕርቦት ትምህርቲ ኣብ ዝሃቦ መግለጺ፣ ንተመክሮ ፊንላንድ፣ ኮርያ፣ ፖላንድ፣ ሕቡራት መንግስታት ኣሜሪካ፣ ሴኔጋልን ሆንግ ኮንግን ብምጥቃስ ንዘለዎም ብልጫታትን ሕጽረታትን ብሰፊሑ ተንቲኑ። ስርዓተ ትምህርቲ ነጸብራቕ ሕብረተሰብ እዩ ዝበለ ኣቶ ሙሳ፣ ምስ ዘለና ተመክሮ ንዝነበረና ብልጫታት ብምዕቃብ፣ ካብ ካልኦት ሃገራት ምስ ባህልን ልምድን ህዝብና ዝሳነ ተመክሮ ብምቕሳም፣ ኣገልግሎት ትምህርቲ ሃገርና ንምድንፋዕ ከም ዕዮ ገዛ ክንሰርሓሉ ከም ዝግባእ ኣገንዚቡ። ኣቶ ሙሳ ወሲኹ፣ ወለድን ሕብረተሰብን እውን ኣብ ምምዕባል ትምህርታዊ መዳይ ወሳኒ እጃም ከም ዘለዎም ክዝንጋዕ ከም ዘይብሉ ኣስሚሩሉ። ኣቦ ወንበር ማሕበር መምህራን ኤርትራ መምህር ስምኦን መሓሪ ንኤሪና ኣብ ዝሃቦ ሓበሬታ፣ መምህር ቀላሲ ሕብረተሰብ ከም ምዃኑ መጠን፣ እቲ ማሕበር ብስሩዕ መንገድን መምህራንን ሓለፍቲ ጽላት ትምህርቲ ኣብ ኩሉ ደረጃታትን ሰሚናራትን ናይ ጎስጓስ መደባትን ሒዙ ከም ዘሎ ገሊጹ። ብዙሕ ዓይነት ኣርእስታት ኣለና፣ ንትምህርቲ ዝምልከትን ንስነ ምግባር ዝምልከትን። ምኽንያቱ ስነ ምግባር እንተ ደኣ ዘይብልና ኮይንና ንሕና ከም መምሃራን፣ እቲ ክብረት ናይ መምህር ዝበሃል እውን ኣይክህልወናን እዩ። እቲ ከነመሓላልፎ እንደሊ መልእኽትታት ናብ ተምሃሮና እውን ቅቡል ከይከውን ይኽእል እዩ። ስለዚ ኣብኡ ዘተኮረ ኣስተምህሮታት ክህልወና እዩ። ብሕጂ ኣብ ንሃገር ዝምልከት ኣስተምህሮታት ክህልወና እዩ። ሃገራውነት ንምድልዳል ዝኣመሰለ ኣስተምህሮታት ክህልወና እዩ። ስለዚ ከምዚ ዓይነት ኣተሓሕዛ ብዝተፈላለዩ ሰባት ከምዚ ዓይነት ኣስተምህሮ ናይ ምቕጻል መደብ ኣለና። እቲ ሰሚናራት ኣብ ዞባ ማእከል ጥራሕ ተሓጺሩ ከይተርፍ እውን መጽናዕቲ ብምክያድ ናብ ዞባታት ናይ ምስፋሕ ውጥን ከም ዘሎ ዝጠቐሰ መምህር ስምኦን፣ መምህራን ኣብ ኩሉ ንጥፈታቶም ኣብነታውያን ክኾኑ ተላብዩ። ኣብ ዞባ ማእከል ጥራይ ተሓጺሩ ዝተርፍ ኣይኮነን። ንሕና እዚ ሕጂ ኣብዚ ይፍልም ኣሎ፣ ተመክሮ ንወስደሉ ኣለና ማለት እዩ። ኣብተን ካልኦት ዞባታት ከ ብኸመይ ከብል ከኣ ከነጽንዖ ኢና። ስለዚ ኣብዚ ተሓጺሩ ዝተርፍ ዘይኮነ፣ ኣብ ኩለን ዞባታት ከም ዓይነት ሰሚናር፣ ሓደ ንባዕለን እተን ጨናፍር ዞባታት ዘለዋ ናይ ማሕበር መምሃራን መደብ ኣለወን። ናይ ገዛእ ርእሰን ወርክሾፕ የካይዳ፣ ስልጠና የካይዳ፣ ገለ። ብጠቕላላ ከኣ በዚ ብሃገር ደረጃ ዝውደብ ከኣ ናብ ኩለን ከም ዝበጽሕ ከኣ ክግበር እዩ እቲ መደብ ዘሎ። ሓላፊት ሃማደኤ ዞባ ደቡባዊ ቀይሕ ባሕሪ ወይዘሮ ሳዕድያ ኢብራሂም፣ ውዳቤ ደቂ ኣንስትዮ ንምሕያል ዝሕግዝ ርክብ ኣብ ዓውዲ ምምህርና ተዋፊረን ምስ ዘለዋ ደቂ ኣንስትዮ ኣካይዳ። ኣብቲ ኣብ ከተማ ዓሰብ ዝተኻየደን ኣብ ተራ ዝተማህረትን ዝተወደበትን ጓል ኣንስተይቲ ኣብ ሃገራዊ መደባት ዘተኮረ ርክብ፣ ሃማደኤ ኣብ ኩሉ ጽላታት ንዝርከባ ደቂ ኣንስትዮ ብምውዳብ ንምዕባለኤን ዝሕግዝ ንጥፈታት ኣብ ምክያድ ከም ዝርከብ ጠቒሳ፣ ድሑር ልምድታት ንምግታእ ኣብ ዝሰላሰል ዘሎ መደባት ተረአን ከዕዝዛ ኣዘኻኺራ። ኣብያተ ትምህርቲ ማዕረ ስድራ ቤታት ኣብ ምንቃሕን ምምእዛንን ተካእቲ ወለዶታት ዓቢ ተራ ከም ዘለወን ብምግላጽ ድማ፣ ንደቂ ኣንስትዮ ተምሃሮ ኣብነት ከም ምዃነን መጠን ንጽልወአን ብዕቱብ ክሰርሓሉ ኣዘኻኺራ። ሓላፊ ጨንፈር ሚኒስትሪ ትምህርቲ መምህር እድሪስ ዓሊ ብወገኑ፣ ብዘይ ሱታፌ ደቂ ኣንስትዮ ክረጋገጽ ዝኽእል ምዕባለ ስለ ዘየለ፣ ኣብ ኩሉ ናይ ሞያን ፍልጠትን መኣዲ ህላወን ተወዳዳርነትን ደቂ ኣንስትዮ ንምውሓስ ልዑል ጻዕሪ ይግበር እኳ እንተሎ፣ ውጽኢት ማዕረ እቲ ትጽቢት ስለ ዘየለ፣ መምህራን ኣቓልቦ ሂበን ክሰርሓሉ ተላብዮም። እዚ ከምዚ ኢሉ እንከሎ፣ ተሳታፍነት ደቂ ኣንስትዮ ኣብ መኣዲ ትምህርቲ ንምዕባይ ዝዓለመ ርክብ ኣብ ኣፋምቦ ምስ ወለድን ተምሃሮን ተኻይዱ። ኣመሓዳሪ ንኡስ ዞባ ማእከል ደንካልያ ኣቶ ሙሳ ሓጂን ሓላፊት ሃማደኤ ወይዘሮ ሳዕድያ ኢብራሂምን ኣብቲ ንኡስ ዞባ ብጽቡቕ ዝቕጽል ዘሎ ተሳታፍነት ንምትብባዕ ወለዲ ተረኦም ከበርክቱ ተላብዮም። ብዘይካዚ ኣብ ኣፋምቦን ዓሰብን ኣብ ዝተኻየደ መደብ ኣብ ትምህርተን ብሉጽ ነጥቢ ዘመዝገባ ደቂ ኣንስትዮ ከም እተሸለማ ወኪል ኤሪና ሓቢሩ። ሃማደኤ ጨንፈር ዞባ ሰሜናዊ ቀይሕ ባሕሪ ከም መቐጸልታ ናይቲ ደቂ ኣንስትዮ ተማሂረንን ሞያ ወኒነንን ብቁጠባ ነብሰን ንክኽእላ ዘካየዶ ጻዕሪ፣ ኣብ ኣካዳሚያዊ ትምህርተን ልዑል ነጥቢ ንዘመዝገባን ብዝቐሰምኦ ሞያታት ዕዉታት ንዝኾናን 46 ደቂ ኣንስትዮ ሸሊሞም። ኣብቲ ኣብ ከተማ ባጽዕ ዝተኻየደ ስነ ስርዓት፣ ሓላፊት እቲ ጨንፈር ወይዘሮ ጅምዓ ራኪ፣ ደቂ ኣንስትዮ ብቁጠባ ነብሰን ዝኽእላሉ ንኡስ ልቓሕ ምሃብ፣ ኣንጻር ጎዳእቲ ልምድታት ጎስጓሳትን ኣስተምህሮታትን ምክያድ፣ ተሳታፍነተንን ተወዳዳርነተንን ኣብ ትምህርቲ ምድንፋዕ፣ ከምኡውን መሰላት ደቂ ኣንስትዮ ምርግጋጽ ካብ ቀንዲ ዕላማታት ማሕበር ምዃኑ ጠቒሳ፣ ሞያ ቀሲመን ኣብ ንኡስ ንግዳውን ሕርሻውን ንጥፈታት ንዝዋስኣ ደቂ ኣንስትዮ ሓገዛት ይግበረለን ከም ዘሎ ሓቢራ። ብዘይካዚ ማሕበር ጽጉማት ተምሃሮ ደቂ ኣንስትዮ ብቁጠባዊ ጸገማት ከይተሰናኸላ ናብቲ ዝድለ ዕላማታት ምእንቲ ክበጽሓ ሓገዝ ከም ዝገብርን ንብሉጻት ተምሃሮ ደቂ ኣንስትዮ ብምሽላም ከም ዘተባብዕን ጠቒሳ ድማ ከም ውጽኢቱ ተሳታፍነተን ኣብ ትምህርቲ ኣብ ዘተባብዕ ደረጃ ከም ዝርከብ ኣብሪሃ። ዝተሸለማ ደቂ ኣንስትዮ ኣብ ዝሃብኦ ርእይቶ ዝተገብረለን ምትብባዕ መርኣያ ናይቲ ደቂ ኣንስትዮ ኣብ ኩሉ መዳያት ኣድማዕቲ ንክኾና ዝዓለመ መደባት ምዃኑ ብምግላጽ ዕላማታት ማሕበር ንምስማር ኣበርቲዐን ክሰርሓ ምዃነን ኣረጋጊጸን። ኣብ ድባርዋ ብሞያ ዝሰልጠኑ ልዕሊ 60 መንእሰያት ብ6 መጋቢት ተመሪቖም። ኣብቲ ስነ ስርዓት ኣብ ዝቐረበ ጸብጻብ ኣብ 2017 2018 ብጠቕላላ ልዕሊ 470 መንእሰያት ካብ 3 ክሳብ 6 ኣዋርሕ ዝወሰደ ናይ ጽርበት ዕንጸይቲ፣ ምርባሕ ንህቢ፣ ኮምፒውተር፣ ስነ ጽባቐ ጸጉሪ ርእሲ፣ ምርባሕ ደርሁን ካልእን ብግብርን ክልሰ ሓሳብን ከም ዝሰልጠኑ ተገሊጹ። እቲ ጸብጻብ ወሲኹ ብውልቆም ትካል ብምኽፋትን ምስ ካልኦት ብሓባር ብምስራሕን መነባብሮም ዘመሓይሹ ከም ዘለዉ እውን ኣብሪሆም። ሓላፊ ሃማመተኤ ዞባ ደቡብ መንእሰይ ግርማይ ገብሩ ኣብ ዘስምዖ ቃል፣ መንእሰያት ኣብ ከባቢኦም ዘሎ ጸጋታት ብምጽናዕ ኣብ ዘድምዕሉ ዓውድታት ስልጠናታት ንምሃብ ብዕቱብ ይስርሓሉ ከም ዘሎ ሓቢሮም። ኣመሓዳሪ ንኡስ ዞባ ድባርዋ ኣቶ ፍረወንጌል ተኽለሃይማኖት ድማ፣ ምህናጽ ዓቕምታት መንእሰያት ካብ ቀንዲ ዕላማታት ሃገራዊ መደባት ልምዓት ምዃኑ ጠቒሱ፣ መንእሰያት ብዝቐሰምዎ ሞያ ዘሰላስልዎ ዘለዉ ንጥፈታት ጭቡጥ መርኣያ ምዃኑ ኣረዲኡ። ዝኸበርኩም ተዓዘብትና፣ ድሕሪ እዛ ሓጻር መሰጋገሪ ስዒቡ ዝቐርብ ኣህጉራዊ ዜና እዩ። ምክትታል ክትቅጽሉ ደጊመ ብኽብሪ እዕድም። መንግስቲ ሶርያ ድሕነት ዜጋታቱ ንምውሓስ ኣብ ልዕሊ ሽበራውያን ኣድላይ ስጉምቲ ክወስድ ሕጋዊ መሰሉ ምዃኑ ሩስያ ሓቢራ። ኣምባሳደር ሩስያ ኣብ ውድብ ሕቡራት ሃገራት ቫሲሊ ነበንዝያ ብ12 መጋቢት ንባይቶ ጸጥታ ኣብ ዝሃቦ መግለጺ፣ ንድሕነት በርጌስ ሶርያውያን ዝተበጽሐ ተኹሲ ደው ናይ ምባል ስምምዕ ዋጋ ስለ ዘይተረኽቦ፣ መንግስቲ ሶርያ ኣብ ልዕሊ ዜጋታቱ ንዝወርድ መጥቃዕትታት ክከላኸልን ልኡላዊ ግዝኣቱ ከውሕስን እዋኑ ምዃኑ ኣረዲኡ። እዚ ከምዚ ኢሉ እንከሎ፣ ባይቶ ጸጥታ ብጉዳይ መጥቃዕቲ ቀመማዊ ጋዝ ኣብ ልዕሊ መንግስቲ ሶርያ ስጉምትታት ካብ ምውሳድ ምስ ዝበኩር፣ ኣሜሪካ በይናዊ ስጉምቲ ከም እትወስድ ኣምባሳደር ኣሜሪካ ኣብ ውድብ ሕቡራት ሃገራት ኒኪ ሃሊ ኣጠንቂቓ። ሰራዊት መንግስቲ ሶርያ ኣብዚ እዋን እዚ ኣብ ልዕሊ እቶም ብኣሜሪካ ዝድገፉ ዕጡቓት ጉጅለታት ላዕለዋይ ኢድ ሒዙ ስለ ዘሎ፣ ኣሜሪካ ኢዳ ክተእቱ ከም እትኽእል ምስቲ ከባቢ ቅርበት ዘለዎም ወገናት ይገልጹ። ሩስያ እቲ ተፈጺሙ ዝበሃል ዘሎ ናይ ጋዝ መጥቃዕቲ ብነጻ ዘይሻራዊ ጉጅለ ክምርመር ክትጽውዕ ምጽንሓ ይፍለጥ። ዲፕሎማስያዊ ዝምድና ሩስያን ብሪጣንያን ብጉዳይ እቲ ኣብ መጀመርያ ሰሙን ናይዚ ወርሒ ኣብ ብሪጣንያ ከም እተሰመመ ዝተገልጸ ኣባል ስለያ ሩስያ ነበር ሰርጌ ስክሪፓል ብኣሉታ ክጽሎ ከም ዝኽእል ይግለጽ ኣሎ። ንሰርጌ ስክሪፓል ዝሰመመ ባእታ ብሩስያ ከም ዝቃቅምም ከም እተረጋገጸ ዝወቐሰት ብሪጣንያ፣ እቲ ተግባር ብመን ከም እተፈጸመ ንምንጻር ንመንግስቲ ሩስያ ሓቲታ ምህላዋ ገሊጹ። ይኹን እምበር፣ ቤት ጽሕፈት ክረምሊን እዚ ናብ መንግስቲ ሩስያ ንምቕናዕ ዝግበር ዘሎ ሽርሒ ጸለመ ምዃኑ ብምሕባር፣ መቐጸልታ ናይቲ ብሃገራት ምዕራብ ዝካየድ ዘሎ ፖለቲካዊ ዘመተ ከም ዝኾነ ገሊጹ። ፕረዚደንት ቭላድሚር ፑቲን ብወገኑ፣ ብሪጣንያ ንሩስያ ቅድሚ ምውቃሳ ውሽጣዊ መርመራታት ክተካይድ ጸዊዑ ኣሎ። ኣባል ስለያ ሩስያ ዝነበረን ካብ 2010 ንደሓር ኣብ ብሪጣንያ ዝቕመጥ ዘሎን ወዲ 66 ዓመት ሰርጌ ስክሪፓል ብ4 መጋቢት ምስ 33 ዓመት ዝዕድሚኣ ጓሉ ከም እተሰመሙ፣ እንተኾነ ካብ ሞት ንስክላ ከም ዝደሓኑ እያ ብሪጣንያ እትኸስስ። ዋንነት ባንግላዴሽ ዝኾነት ናይ መጓዓዝያ ነፋሪት ብ12 መጋቢት ኣብ ኔፓል ብምሕምሻሻ ልዕሊ 50 ካብ ተሳፈርታ ከም ዝሞቱ ማዕከናት ዜና የቃልሓ ኣለዋ። እታ ነፋሪት ሰራሕተኛታታ ደሚርካ 71 ሰባት ኣሳፊራ ካብ ከተማ ዳካ ባንግላዴሽ ተበጊሳ ኣብ ከተማ ካትማንዱ ኔፓል ክትዓልብ ኣብ ዝፈተነትሉ እያ ጠንቂ ብዘይተነጸረ ምኽንያት ነቲ ሓደጋ ተቓሊዓ። ዛጊት ተኻይዱ ብዘሎ ስርሒት ምድሓን ህይወት 17 ሰባት ጥራይ ብህይወት ከም ዝደሓኑ ዝሓበሩ ሰበ ስልጣን ኔፓል፣ ሬሳ ናይ 50 ሰባት ከም እተረኽበ ሓቢሮም። ብሰንኪ እቲ ሓደጋ ኣህጉራዊ መዓርፎ ነፈርቲ ከተማ ካትማንዱ ኣገልግሎት ካብ ምሃብ ኣቋሪጹ ከም ዝወዓለ ተፈሊጡ። ኣብ 1992 ናይ መጓዓዝያ ነፋሪት ታይላንድ ኣብ ከተማ ካትማንዱ ወዲቓ ብምሕምሻሻ ብምልኦም 113 ተሳፈርታ ከም ዝሞቱ ጸብጻባት ይጠቕሱ። እዚ ከምዚ ኢሉ እንከሎ፣ ብ11 መጋቢት ሄሊኮፕተር ኣሜሪካ ኣብ ከባቢ ከተማ ኒውዮርክ ወዲቓ ብምሕምሻሻ ሓሙሽተ ሰባት ከም ዝሞቱ ተቓሊሑ። ጠንቂ ምውዳቕ ናይታ ኣብ ንጥፈታት ምስኣል ተዋፊራ ዝነበረት ሄሊኮፕተር ንምፍላጥ ምርመራ ይካየድ ከም ዘሎ ሰብ መዚ ኣሜሪካ ሓቢሮም። ኣሃዱታት ሓለዋ ዶባት ኢራን ብ12 መጋቢት ኣብ ደቡባዊ ምብራቕ እታ ሃገር ክካየድ ከም እተወጠነን ዝገለጽዎ ሽበራዊ መጥቃዕትታት ከም ዘፍሸሉ ሓቢሮም። ነቲ ምስ ፓኪስታን ኣብ ዘዳውብ ከባቢ ክካየድ ዝተሓስበ መጥቃዕቲ ንምፍሻል ኣብ ዝተኻየደ ስርሒት ብውሕዱ ክልተ ሽበራውያን ከም እተቐትሉን ሓያሎ ካልኦት ከም ዝቖሰሉን ሰብ መዚ ኢራን ገሊጾም። ቀንዲ ዕላማ ናይቲ ነተጉቲ ኣብ መኪና ብምጽዋድ ክካየድ ተወጢኑ ዝነበረ ሽበራዊ መጥቃዕቲ ኣባላት ሓለዋ ዶባት ምንባሮም ተፈሊጡ ኣሎ። ሽበራውያን ዕጡቓት ኣብ ዝሓለፈ 5 ዓመታት ንኢራንን ፓኪስታን ናብ ዘዳውብ ከባቢታት ተደጋጋሚ መጥቃዕትታት ከካይዱ ምጽንሖም ጸብጻባት የረድኡ። ኣብ ወርሒ ጉንበት 2017 ኣብቲ ከባቢ ብዝተኻየደ መጥቃዕቲ ብውሕዱ 10 ኣባላት ኣሃዱታት ሓለዋ ዶባት እታ ሃገር ከም እተቐትሉ ይግለጽ። ሚኒስትሪ ምክልኻል ኢራን መንግስቲ ፓኪስታን ኣብ ዶባት ክልቲኤን ሃገራት ንዝካየድ ዘሎ ሽበራዊ መጥቃዕትታት ንምግታእ ተርኡ ክጻወት ጸዊዑ ኣሎ። ኣሜሪካን ስዑዲ ዓረብን ብ12 መጋቢት ሓባራዊ ወተሃደራዊ ልምምድ ከም ዝጀመራ ማዕከናት ዜና ኣቃሊሐን። ኣብዚ ኣብ ሰሜናዊ ሸነኽ ንግስነት ስዑዲ ዓረብ ዝካየድ ዘሎን ንመዓልታት ዝቕጽልን ልምምድ ኣሽሓት ወተሃደራትን ብርክት ዝበለ ከበድትን ፈኮስትን ኣጽዋርን ይሳተፉ ከም ዘለዉ ተገሊጹ። ዕላማ እዚ ሓባራዊ ልምምድ ወተሃደራዊ ሽርክነት ክልቲኤን ሃገራት ንምድንፋዕ ምዃኑ ሰብ መዚ እተን ሃገራት ሓቢሮም። ኣሜሪካ ኣብ ወርሒ ግንቦት 2017 ንስዑዲ ዓረብ 110 ቢልዮን ዶላር ዝዋግኡ ኣጽዋር ክትሸጠላ ከም እተሰማምዐት ይዝከር። እዚ ከምዚ ኢሉ እንከሎ፣ ጥቡቕ ወተሃደራዊ ዝምድና ዘለወን ኣሜሪካን እስራኤልን ምስ ሊባኖስ ኣብ ዘዳውብ ከባቢ ንሓደ ወርሒ ዝቕጽል ሓባራዊ ወተሃደራዊ ልምምድ የካይዳ ምህላወን ይፍለጥ። ኢራን ምስ ሰለስተ ኣባል ሃገራት ኖርዲክ ማለት ሽወደን፣ ዴንማርክ፣ ፊንላንድን ኢንዱስትሪያዊ ስምምዓት ከቲማ። ብመሰረት እዚ ብ12 መጋቢት ኣብ ኢራን ዝተበጽሐ ስምምዕ፣ እተን ሃገራት ኣብ ምድህሳስን ምኹዓት ነዳድን ጋዝን፣ ምውዳድ ተሓዳሲ ጸዓት፣ ምህናጽ ትሕተ ቅርጺ መጓዓዝያ ምድርን ካልእን ብሓባር ክሰርሓ እየን። እተን ሃገራት ኣብ መዳያት ወፍርን ፋይናንስን እውን ክተሓጋገዛ ምዃነን ኣብቲ ኣጋጣሚ ተረዳዲአን። እቲ ስምምዓት ኣብ መንጎ ኢራንን ኣባል ሃገራት ኖርዲክን ንዝጸንሐ ኩሉ መዳያዊ ዝምድና ዘደንፍዕ ምዃኑ ይግለጽ። ኣብ ገማግም ማያት ኣርጀንቲና ዝርከብ ኣዝዩ ገዚፍ ኩምራ በረድ ኣብዚ ቅንያት እዚ ኣብ ክልተ ብምግምዑ ኣቓልቦ ስሒቡ። ግማዕ ናይቲ በረድ 250 ትርብዒት ኪሎ ሜተር ማያት ኣርጀንቲና ሸፊኑ ከም ዘሎ ዝሓበሩ ክኢላታት ኣከባቢ፣ ጠንቁ ክሊማዊ ለውጢ ምዃኑ ኣሚቶም። እቲ ክስተት ድሮ ኣሽሓት በጻሕቲ ክስሕብ ጀሚሩ ከም ዘሎ ተፈሊጡ። ኣብ 2016 ኣብቲ ከባቢ ተመሳሳሊ ተርእዮ ኣጋጢሙ ምንባሩ ጸብጻባት ይጠቕሱ። ኣብ ሓያሎ ከባቢታት ብሓፈሻ፣ ኣንታርክቲካ ድማ ብፍላይ፣ ምልውዋጥ ክሊማ ዘስዓቦ ምግማዕ ኩምራታት በረድ ልሙድ ተርእዮ እናኾነ ይመጽእ ከም ዘሎ እዩ ዝሕበር። ናይ መወዳእታ ዜና። ሰበባ ባሕሪ ፍርያት ሕርሻ ክብ ንምባል ከም ዝሕግዝ ውጽኢት ሓድሽ መጽናዕቲ ገሊጹ። ብመሰረት እቲ ብክኢላታት ኣሜሪካን ጀርመንን ዝተኻየደ መጽናዕቲ፣ እቲ ሰበባ ኣትክልቲ መግቦም ንምስራሕ ኣገዳሲ ባእታ ንዝኾነ ካርቦን ዳይኦክሳይድ ናይ ምእካብ ተኽእሎ ስለ ዘለዎ፣ ከም ድኹዒ ምስ ዘገልግል ኣብ ምስሳን እቶት ሕርሻ ተርኡ ክጻወት ከም ዝኽእል ተፈሊጡ። ኣዝርእቲ ነቲ ሰበባ ብቐረባ ዝረኽብሉ መስርሕ የካይዱ ከም ዘለዉ ዝሓበሩ እቶም ክኢላታት፣ ብሰንኪ ዋሕዲ ካርቦን ዳይኦክሳይድ መግቢ ናይ ምስራሕ ብቕዓቶም ተዳኺሙ ዝጸንሐ ከም ጣፍን ስርናይን ዝኣመሰሉ ኣዝርእቲ ክብ ከብል ምዃኑ ኣረዲኦም። ካርቦን ዳይኦክሳይድ ኣትክልቲ መግቦም ንምስራሕ ካብ ዘገልግሉ ቀንዲ ረቋሒ ምዃኑ ይፍለጥ። ናይ ሰዓት እዚ ሓፈሻዊ ዜናዊ መሰናዶና ተዛዚሙ ኣሎ። ዝኸበርኩም ተዓዘብትና፣ ንስለ ምክትታልኩም እናመስገንኩ፣ ንዝተረፉ መደባት ኤሪ ቲቪ ኣሓድገኩም። ብወገነይ ብሩህ መዓልቲ። ሰላም፣ ከመይ ጸኒሕኩም ክቡራት ተዓዘብቲ? ዕለታዊ ዜና ስፖርት ይስዕብ። ኣብ ሊዝበን ኣብ ዝተኻየደ ናይ ፍርቂ ማራቶን ውድድር ኤርትራዊ ዮሃንስ ገብረገርግሽ ካልኣይ ተርታ ሒዙ። ሊዝበን ማራቶን ብዓለማዊ ኣማተር ኣትሌቲክስ ፌደሬሽን ማለት ያፍ ናይ ወርቂ ደረጃ ዘለዎ ኮይኑ፣ ኣቐዲሙ ኤርትራዊ ዘርእሰናይ ታደሰ ክብረ ወሰን ፍርቂ ማራቶን ዝሓዘሉ ናይ ውድድር መድረኽ እዩ። ኣብዚ ውድድር እዚ ኤርትራውያን ዘርእሰናይ ታደሰን ሳሙኤል ጸጋይን እውን ተሳቲፎም እዮም። ተቐዳደምቲ ክሳብ 17 ኪሎ ሜተር ብሓባር እኳ እንተተጓዕዙ፣ ኣብቲ ርሕቀት ኬንያዊ ኤሪክ ካፕቱኒ ንዝተረፉ ኣትሌታት ገዲፎም ብምኻድ ክሳብ መወዳእታ በጺሑ። ንውድድሩ ኸኣ ብ1 ሰዓትን 5 ካሊትን ዛዚምዎ። ብድሕሪት ካብ ዝመጹ ተቐዳደምቲ ድማ ዮሃንስ ገብረገርግሽ ንካልእ ኬንያዊ ብ1 ካሊት በሊጹ፣ ብ1 ሰዓትን 16 ካሊትን ካልኣይ ኮይኑ ምሕንጻጽ ረጊጹ። ዮሃንስ ናይ ፍርቂ ማራቶን ዝበለጸ ግዜኡ ከመዝግብ ከሎ፣ በዓል ክብረ ወሰን ናይዚ ውድድር እዚ ዝኾነ ዘርእሰናይ ድማ ብ1 ሰዓትን 29 ካልኢትን ሻድሻይ ተርታ ሒዙ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።